ሰላም ሰላም ክቡራትን ፍትዋትን ተኸታተልቲ ሳቫና ኢንተርቴይንመንት፣ ኣብ ዘለኹሞ ዕዙዝን ልባውን ሰላምታና ይብጻሕኩም እናበልና፣ መደብኩም ሳቫና ኢንተርቴይንመንት ከምቲ ወትሩ ምስ ዝተፈላለዩ ስነ ጥበበኛታት ድምፃውያን ንምዝንጋዕ ኢላ ንዕላል ሒዛትልና እትቐርብ፣ ንሎሚ እውን ሓደ ጋሻ ሒዛትልና ቀሪባ ኣላ። ምሉእ ትሕዝቶኡ ክትከታተልዎ ብኽብሪ እየ ዝዕድመኩም። ናብቲ ዕላል ክንሰግር ኢና። ጋሻና ናይ ሎሚ መን እዩ ክኸውን? ናብኡ ክንሰግር። እያሱ ተስፉነይ ኣብርሃ ኣብ 1972 ኣብ ኣስመራ ተወሊዱ። ዕድሚኡ ንትምህርቲ ምስ ኣኸለ እውን መባእታ ትምህርቱ ኣብ ሰሜናዊት፣ ካልኣይን ማእከላይን ኣብ ማይ ተመናይ፣ 12 ክፍሊ እውን ኣብ ሳንታ ኣና ትምህርቱ ዛዚሙ። ትምህርቱ ድሕሪ ምዝዛም ድማ ኣብ 1994 ከም ኩሉ ኤርትራዊ መንእሰይ ሃገራዊ ኣገልግሎት ንምፍጻም ኣባል ቀዳማይ ዙርያ ኮይኑ ናብ ሳዋ ወሪዱ። ኣብ መሰልጠኒ ማእከል ሳዋ ጎኒ ጎኒ ወተሃደራዊ ታዕሊም ስነ ጥበባዊ ንጥፈታቱ ከበርክት ጀሚሩ። ኣብ ካልኣይ ብርጌድ ባህሊ ብርጌድ ተጠርኒፉ ሄይ ኢሉ ዝፈለመላ ደርፊ ምፍልላይ ኣስመራ ኣብ ሳዋ ትብል ንጽል ብኽራር ዝተደርፈት ደርፊ ነቲ ህሞት እዋን ነቲ ግዜ እትምጥን ዝደረፋ ደርፊ ምስ ፈተውቱ ንኽላለ ግዜ ኣይወሰደሉን። በዚ መንጽር እዚ እውን ነቶም ጉዳይ ሃገር ዓዚዝዎም ካብ ኣፍቀርቶም ዝተፈላለዩ መንእሰያት እታ ደርፊ ፍሉይ ጦብላሕታ ዝኽርን ከም ዝገደፈትሎም ናይ ሽዑ ደቂ 20 ናይ ሕጂ ኣርባዓታት ዘለዉ መንእሰያት ተወኪስና ዝረኸብናዮ ሓቂ እዩ። እያሱ ተስፉነይ ፍቕሪ ስነ ጥበብ ምስ ባንድ ተዋሂዱ ንኽጻወት መዓስከር ሳዋ መንጠሪ ባይታ ከም ዝኾነቶ ዝከሓድ ኣይኮነን። ኣብ 1998 ኣብ እዋን ክተት እውን ኣብ ክፍለ ሰራዊት 37 ራብዓይ ብርጌድ ቀዳማይ ቦጦሎኒ ኣብ ጉጅለ ባህሊ ጽንዓት ከም ድምፃውን ከም ተዋሳኢን ኮይኑ ከምቲ ኣብ እዋን ገድሊ ዝነበሩ ኣብነታውያን ስነ ጥበባውያን ተጋደልቲ የዘኻኽረና። ንሱን ክራሩን ካላሽኑን ተሓንጊጡ ከቲቱ። ኣብ ጉጅለ ባህሊ ቦጦሎኒ ኩሉ እቲ ዘርእዮ ዝነበረ ድንቂ ብቕዓቱ ብናይ ቀረባ ሓለፍቱ ተገምጊሙ ናብ ናይ ግንባር ጉጅለ ባህሊ ቤነፈር ንኽዓቢ ግዜ ኣይወሰደሉን። ኣብ 2002 ዓመተ ምህረት ወርሒ 12 ድማ ምስታ ዓባይ ጉጅለ ንኽጽንበር ተጸንቢሩ ንኽወሃድ ግዜ ኣይወሰደሉን። ኣብ ትሕቲ ጉጅለ ባህሊ ቤነፈር ኩሉ እውን ሓደ ዓቢ ዕድል ተዋህቦ። ንመጀመርታ ግዜ ውድድር ሽንግርዋ ብደረጃ ሃገር ድምፃውያን ኮኸብ ንምንዳይ ዝተገበረ ውድድር ኣብ ትሕቲ ጉጅለ ባህሊ ቤነፈር ኮይኑ ውድድሩ ጀሚሩ። እቲ ውድድር ናይ መጀመርያ ከም ምዃኑ መጠን ሓያልን ፈታንን ስለ ዝነበረ ድምፃዊ እያሱ ተስፉነይ ድማ ነቲ ኩሉ ፈተነ በዳህን ሰጊሩ ኣብ መወዳእታ ብዝተገበረ ናይ ሞትን ሕየትን ውድድር ብዝተገበረ ምመያ ደያኑ ሳልሳይ ደረጃ ኮይኑ ንኽዕወት በቒዑ። በዚ ዝተተባብዐ ድምፃዊ እያሱ ተስፉነይ ዘለዎ ናህሪ ከይነከየ ኣብ 2008 ንዝኽሪ ተጋዳሊት ስውእቲ ጅግና ኮኸብ ድምፃዊ ተበርህ ተስፉነይ በኹሪ ሓፍቱ ልበዩ ማህደራ ዘርእስታ ኣልቡም ካሴት ንሓፍቱ ወኪላ ዝተዘርግሐት ኣልቡም ካሴት ናብ ህዝቢ ዘርጊሑ። ኣብ 2014 ድሕሪ 6 ዓመት ምዃኑ እዩ ካልኣይቲ ኣልቡሙ ገላቢ ኣምበላይ ትብል ንኽብሪ ባህር ዶክተር ረሃባ ዶክተር በረኸት መንግስተኣብ ንኽብሩ እትገልጽ ናብ ህዝቢ ዘርጊሑ። ድሕሪ ገለ ዓመታት እውን ራሄል ቤላ ዘርእስታ እውን ምስ ድምፃዊ ጎይቶኦም ኣፈወርቂ፣ ሳዋ ሽኮር፣ ኣንጎሶም ተስፋይ ብሓባር ተላፊኖም ሳልሳይ ኣልቡም ናብ ህዝቢ ዘርጊሑ። ኣብዛ ካሴት ንሱን ክራሩን ዝተፋጠጡላ፣ ብቕዓቱ ዘመስከረላ፣ ዓብዪ ተቐባልነት ዝረኸበላ ምዃኑ ዝከሓድ ኣይኮነን። ንዝተረፈ ዕላል ድሕሪ እዛ ሓጻር መሰጋገሪት ሰሰናዩ። ሕራይ እምበኣር ድምፃዊ እያሱ ተስፉነይ መጀመርታ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ሕራይ፣ ከምዚ ኢለ ምስ ሙዚቀኛ ከራሪ ኮፍ ኢለ ከዕልል ዕድል ዝሃብካና ኣዝየ ዘመስግነካ ብመጀመርታ ማለት እዩ። ዕላልና ንምጅማር ናብ ድሕሪት ንድሕሪት ምልስ እየ ከብለካ። ኣብ ውድድር ሽንግርዋ ሳልሳይ ደረጃ ዝተዓወትካሉ ግዜ እቲ ሽዑ ዝነበረ ኩነታት ማለት እዩ፣ ብዙሕ ሰብ ይኹን ዋላ ንባዕሉ ዶክተር ባህር በረኸት መንግስተኣብ ኣዝዩ ዓቢ ዝኾነ ተስፋ እዮም ኣንቢሮምልካ ነይሮም ኣብቲ ሽዑ እዋን። ከመይ ክትገልጸለይ ትኽእል ንዕኡ? ነቲ ኩነታት እስከ ንድሕሪት ምልስ ኢልና መጀመርታ ብዛዕባኡ ክነዕልል። እወ፣ መጀመርያ ቀኒየለይ ኤደን። ብምቕጻል ኣነ ናይ ሽንግርዋ 2008 ክወዳደር ከለኹ ዳርጋ 75 80 ሚእታዊት ናይ በረኸት ሒዘ እየ ተሳቲፈ። ከምቲ ኩሉ ሰብ ዝተኸታተሎ ድማ መበል ሳልሳይ ኮይነ ተዓዊተ። ድሕሪኡ ኣብ 2008 ሓንቲ ካሴት ዘርጊሐ፣ ኣብ 2014 ድማ ገላብ እምበራይ ትብል ኣርእስቲ ናይቲ ካሴት ንባህር በረኸት መንግስተኣብ እየ ገዲፈሉ። ክልተ ካሴት ዘርጊሐ ኣለኹ ማለት እዩ። ሕራይ ጽቡቕ። ተካኢ ናይ ድምጻዊ ዶክተር ባህር በረኸት መንግስተኣብ እዩ ክኸውን ኢኻ ትበሃል ነይርካ ኣብቲ እዋን እቲ። እስከ ንዕኡ ቁሩብ ስክፍታታት ህልወካ ዶ ምስዚ ኣብዚ እዋን ካብ ስራሕ ጠፊእካዮ ዘለኻ? እወ፣ ማለትሲ ኣብ 2019 ዕለት 25 ወርሒ 12 ኣብ ዩትዩብ ዝመሓላለፍ መደብ ነይርዎ በረኸት መንግስተኣብ ክራር ሸሊሙኒ እዩ። ክራር ምሽላም ድማ ሓደ መልእኽቲ ኣለዎ። ንበረኸት መንግስተኣብ ተኪኤ ንክሰርሕ እዩ። ግን ምስዚ ኩነታት ኣየፍቀዶን። ካልኣይ ነገር ድማ ንሕና ብዝተፈላለየ መንገዲ ብድሕሪኡ ካሴት ክሰርሕ ኣይከኣልኩን ወይ ንጽል ደርፍታት ክሰርሕ ኣይከኣልኩን። ዘይመስርሐይ ድማ ባጀት ጥራሕ እዩ። እምበር ክራረይ ቃንየ፣ ጎረረይ ስሒለ ልክዕ ኣብ መስመር እየ ዘለኹ። ግን ምስ ዝህሉ ኩነታት ክሰርሕ ኣይከኣልኩን ማለት እዩ። እያሱ ብእውነት ጽቡቕ ዝኾነ ኣጋጣምታት እዩ ኣሰንይዎ። ካብተን ደርፍታት እውን ተን ደስ ዝብላ ደርፍታት እዩ መሪጹ። ሕጂ ዋላ ኣነ እውን ንርእሰይሲ ከምዚ ዝበልካዮ ኣድኒቐዮ ማለት እዩ። ደስ ከኣ ኢሉኒ፣ ማለት ጽቡቕ ተሰሚዑኒ። ኩሉ ግዜ መተካእታ ክትርኢ ከለኻ ደስ እዩ ዝብለካ። በዚ ምኽንያት ከኣ ነቲ ኣቀራርብኡን ዝገበሮ ጻዕርታትን ንኢደዮ ማለት፣ ተቐቢለዮ ማለት እዩ። ስጋዕ ሕጂ እውን ጽቡቕ እዩ ርክብና። በርትዕ ኣጆኻ እየ ዝብሎ። ያ። እንታይ ይመስለካ፣ ኣነ ሕጂ እቲ ኣረኣእያ ናይ ዶክተር በረኸት፣ ዶክተር በረኸት ክገልጾ እንከለኹ፣ ንኣብነት ሕጂ ንስኹም ዶክተር ትብሉ፣ ገለ ትብሉ፣ ኣነ ግን ብሓጺሩ ንበረኸት ኣቦ ባህልና እየ ዝብል። ኣቦ ባህልና ስለ ዝኾነ፣ ንሱ ገሚቱ ዝሃቦስ ኣነ ከማን ክዛረበሉስ እንድዒ መልክዕ ኣይህበንን እዩ። ንምንታይ? እቲ ምስክር ናተይሲ ኣብዚኣ ክበቅዕ ኣይክእልን እዩ። ንምንታይ? ብቕዓቱ ርእዩ፣ በረኸት ስቕ ኢሉ ኣይኮነን ክራር ዝሃቦ። ብቕዓቱ ስለ ዝረኣየ፣ ደራፋይ ስለ ዝኾነ፣ ወራሳይ ስለ ዝኾነ፣ ነዛ ክራር እዚኣ ጊፍት ሂብዎ። ኣነ ከዓኒ ኣብ ቦታ እያሱ ኮይነ፣ ከምታ እያሱ ዘመስገኖ፣ ንኣቦ ባህሊ ናህና በረኸት መንግስተኣብ ብጣዕሚ እየ ዘመስግኖ። ከምዚ ነቶም ናእሽቱ ምትብባዕ የድልዮም። ከምዚ ጌርካ ከተተባብዖም እንከለኻ ይሕይሉ፣ ኣብቲ ባይታ ናይቲ ኣርቲስት ከኣ ጽቡቕ ይሰርሑልና ማለት እዩ። እወ፣ እሱ እንድዩ፣ ምስኡ እንድዩ ዝጠቓለል። ሕጂ እንታይ እዩ እቲ ስታይል ዝበሃል? ኣነ እቲ ድምፁ ምስ ናይ በረኸት፣ ናይ በረኸት ደርፍን ከከም ናቱ ቅላፀ ገይሩ ናይ ነፍሲ ወከፍና ደርፍን ክደርፍ ከሎ ወዲ ተስፉነሲ ኣይትፈልዮን ኢኻ እኳ እየ ድብል ዘለኹ። ናይ በረኸት እቲ ቀዳማይ ከም ሰብ ዘለዎ ካልእ ነገር እዩ። ኣብ ናተይ ደርፊ እውን ኣብ ብዙሕ ፀወታታት ደርፍታተይ ክደርፍ እገርመኒ ኣነ። ስደት መሪሩኒ ርሑቕ ምኻደይ ይናፍቐኒ ኣሎ በረኻ ዓደይ። ልበይ ልቢ ኣንበሳ ምርሓኒ ኢደይ ይናፍቐኒ ኣሎ በረኻ ዓደይ። ተሳባርየ ናንታ ናባ ዳህሪ ኣባ ጠሚሩ ዝዕምር ዘላሊ ኩሉ ግዜ ዕዉት ገጢሙ ሰዓሪ ኩሉ ግዜ ዕዉት ገጢሙ ሰዓሪ እምብርክሪሎ ፈጣን ተወርዋሪ ጅግና ብጻይ ዝክሮ ሕጂ ኦሆይ። ልበይ ልቢ ኣንበሳ ምርሓኒ ኢደይ ይናፍቐኒ ኣሎ በረኻ ዓደይ። ካይ ሰንሒት ባርካ ፋኑስ ተወሊዓየ ሰራይ ሓማሴን ፋኑስ ተወሊዓኻ ኮለ ግዛይ ደንከል ፋኑስ ተወሊዓየ ሳሕል ሰምሃር ፋኑስ ተወሊዓኻ ዝነቐቐት ገረብ መሊሳ ጠጢዓወ ሳላ ጀጋኑስ ኤርትራ ኮሪዓወ። ኦሆይ። ሰጉር ጎናጺ ወትራ ሃዋጺ ሰቢሩ ቀርጺ ዝሕለት ቆራጺ ጠፍልቕ ረጋጺ ጥይቱ ሃጺ ሃብታም ገላጺ ጸላቱ ጸጺ። ኦሆ። ኦሆ። ካብኡ እንድየ ድብገስ፣ እቲ ቀዳማይ ቦታ እየ ድቦ ዘለኹ። እቲ ናይ በረኸት ግን ምስ በረኸት ኣይትፈልዮን ኢኻ። ሓንቲ ኣላ ንበረኸት ኣበርክቶ ዘበርከተሉ ደርፊ ነይራ ሓንቲ። ከምኡ ዝኣመሰለ ዝገብር ህያብ ብህይወቱን ብኣካሉን ከሎ ሰብ እውን ብዙሕ ኣይረኣናን። ስለዚ ናተይ ደርፊ ይኹን ናይ በዓል ፍሒራ ይኹን ናይቶም ዓበይቲ ስነ ጥበባውያን ኮታ ኣብዚ ካብ ሜዳ ዝመጻና ወይ ከኣ እዚ ናይ ጎስጓስ መዋእልና ንደርፎ ደርፍታት ምሊን ካብቶም ሓንቲ ጽብቕቲ ዘላቶ ከኣ እሱ ከምዚ ቁርጽራጽ ዘይኮነ ክጽንዖ ከሎ ካብ መጀመርያ ክሳብ መወዳእታ እዩ ዘጽንዓ። ክብረት ስነ ጥበብ ኣለዎ። ክንደይ ረሃጽን ስራሕን ከም ዝተኻየደሎ ትሕዝቶታት ዓበይቲ ገጠምትን ዓበይቲ ዘየምትን ከም ዘለዎ ፈልጥ እዩ። ሓንቲ ደርፊ ሓንቲ ስራሕ ከመይ ጌርካ ከም ዝስራሕ ፈልጦ እዩ። ሸራሪፍካ ትበሃል ኣነ ክደርፍ ርእየ ኣይፈልጥን እየ። ከምዞም ዝገብሮ እዞም ንመርዓ ንገለ ዝጥቀምሉ ደርፍታት ቆቆሪጽካ ዝጥቀምሉ ኣነ ርእየ ኣይፈልጥን እየ። ተስፎነ ሓንቲ ደርፊ ካብ ኢንትሮ ክሳብ መወዳእታ ሙሉእ ብሙሉእ ዘዕግብ ኣብ ዝኾነ ይኹን ጎደሎ ዘይብሉ ናተይ ይኹን ናይ ካልእ ደረፍቲ ንሱ እዩ። መብዛሕትኡ ሕጂ ናተይ ደርፊ ኣብ ብዙሕ ቦታ ርእየ እንታይ እሞ ክብለካ ካብቲ ሓደ ኣድንቖት ነዚ ኩሉ ክገልጽ ዘበገሰኒ እዚታት እዩ። ክርእዮ ከለኹ ናይ ባህር በረኽቲ መንግስታት እናረኣየ ዓብዩ። ምክንያቱ ንዕኡ ክገብሮ ዝግባእ እኳ ዘይነበረ ተበልኩስ ማለት በቲ ዓቕሙ ድላዩ መፂኡ ማለት እዩ። ኣነ ስክፍታ ይብለ ሓደ ግዜ ምስ ረኣኹ፣ ኣብ ሓደ መርዓ ተራኺብና ማለት እዩ። ናይ በረኸት ክደርፍ ምስ ጸናሕኒ፣ በረኸት በየን መጺኡ ገለ መለ ዝበልኩሉ ግዜ ነይሩ። ንኣብነት ኣብ ናይ ወዲ ኣባዲ ማለት እዩ፣ መርዓ ገለ መለ ምስ መጸስ፣ ዋ፣ በረኸት መንግስተኣብ ገለ ኢሉ እዛ ኣዕዋፍ ክራማት። ሕጂ ስክፍታ ገለ መለ ዘይኮነሲ፣ ልክዕ ንበረኸት ኮይኑ ምርኣኹ ይኹን ምትክኡ ንበረኸት ምስ ረኣኹ ዝያዳ ኣነ ተሓጒሰ ማለት እዩ። ዋ፣ እዚ ደኣ ልክዕ በረኸት ድምፁን ገለ መለን ክቕጽል ዘለዎ ደራፋይ ኢለ። ዶክተር በረኸት መንግስተኣብ ንእያሱ ተስፉነይ ኣነ ድየ ንሱ ኢሉ ክምስክረሉ ከሎ፣ በረኸት መንግስተኣብ ማለት ኣቦ ባህሊ እዩ። ስለዚ ኣነ ኣዝየ ድኹም ሰብ፣ ትሑት ብቕዓት ዘለኒ፣ ብትሑት ኣገላልጻ ከይገልጾ ምእንቲ፣ ምናልባሽ ኣብቲ ናይ ዶክተር በረኸት መንግስተኣብ ዝተገብረ ቃለ መሕተት ንሱ የዕጋቢ ዝብል እምነት ስለ ዘለኒ ናብኡ ተገደፍና ይሓይሽ። ኣነ ብወገነይ ጠበንጃ እየ ሂበዮ። ጠበንጃ ካብኡ ዝበልፅ ብሓጎታትና ኣቦታትና ከምኡ ዝኣመሰለ ሽልማታት እውን ይሽለሙ ነይሮም እዮም። ክራር ከዓ መዋግኢት እያ፣ መመስገኒት እያ፣ መሐጎሲት እያ። ስለዚ ኣነስ ብልበይ ተቐቢለዮን ኣሚንሉን ስለ ዝኾንኩ፣ በል እዚኣ እናሃልካ ብርኽቲ ትኹነልካ ኢለ ክራረይ ሸሊመዮ። መበል ሳልሳይ ድማ ከምቲ ህዝቢ ኩሉ ተኸታተሎ መበል ሳልሳይ ኮይነ ተዓዊተ። ድሕሪኡ ኣብ 2008 ልበይ ማህደራ ትብል ካሴት ዘርጊሐ። ኣብ 2014 ገላ በንበላይ ትብል። ኣብቲ ውድድር ኩሉ ሰብ ወይ ከዓ ብዙሕ ሰብ ኣብ ልዕሌኻ ተካኢ ናይ ዶክተር ባህር ድምፃዊ በረኸት መንግስተኣብ እዩ ይብለካ ነይሩ። ባዕሉ እውን እዚ ትፅቢታት እዚ ኣባኻ ኣሕዲርዎ ነይሩ እዩ። ኣዝዩ ልዑል ተስፋ እዩ ነይርዎ፣ ናቱ ተካኢ ንኽትከውን ማለት እዩ። እዚ ተስፋታት እዚ ትንቢት ኮይኑ ንኸይተርፍ ንዓኻ ስክፍታታት ህልወካ ዶ? ኣለኒ ስክፍታ። ምኽንያቱ ዶክተር በረኸት መንግስተኣብ ብህይወትና ከለና ተካእቲ ረኺብና ኢሉ እዩ። ኣብቲ ናይ ሽንግርዋ መደብ ካብቶም 10 ቶፕ 10 ምስ ኣተና። ኣቶ በረኸት፣ ንዓኻ ዝመስል ብዙሕ ነገር ርእየ፣ ብዚ ደራፋይ ከመይ? ኣነ እውን ተመሲጠ ጸኒሐ። ኣነ ድየ ዋላ ንሱ እዩ? መቸም ብህይወትና ከለና ዝትክኡና ምርኣይ ካብ ዝዓቢ ጸጋ የለን። ሕጂ እቲ ስክፍታታተይ ድማ ከምዚ ክትብልዮ ጸናሕኺ ተስፋ ጥራሕ ኮይኑ ከይተርፍ፣ ኣነ ሕጂ ምስ ሙሉእ ዓቕሚ እየ ዘለኹ። ምስ ሙሉእ ዓቕመይ ክራረይ ቃንየ፣ ጎረረይ ስሒለ ኣብ መስመር እየ ዘለኹ። ግን ንዓና ሒዝና ዘሎ እዚ ኩነታት ትርእዮ ኣለኺ። በቲ ሓዳር ኣሎ፣ በቲ ናብራ ኣሎ፣ ምስ ኩሉ ኩነታት እዩ እምበር ዝኾነ መወልቲ ተረኺብና ግን ልክዕ ኣብ ብቕዓተይ ከም ዝመፅእ እርግፀኛ እየ። ናይ ወዲ ተስፉነ እውን ናይ ብሓቂ ኣብዚ ሰለስተ ኣልቡም ዝገበሮ ኣነ ደገ ከይደ ኩሉ ነገራት ሓደ ብቲ ደገ ዘሎ ፀገም ፈልጦ እየ። ናይቶም ዲስትሪቢዩት ዝገብሩ ኣብዚ ብዘይጠቅም ጌርካ ኣብ ኔ ዝገብርዎ ነገር ኣሎ። ከምቲ ዝድለ ዕጋበት ኣሎ ድዩ የለን? ሓደ ደረፋይ ናብ ከብዚኣ መታን ክፍለጥ ኢሉ ብዕራይ ሸይጡ እዩ ንሓንቲ ዜማ ዝገብር ንኽፍለጥ። ትሕቶ ግን ሓደ ኣርቲ ኣምላኽ ዝዓደሎ ህያብ ብኸምኡ ይኮነን ክዓቢ ነይርዎ። ኣብዚ ግን ጸገምን ሽግርን ኢኹም ንገብሮ ንሰብ። ሕጂ ነዚታት ገዲፍካ ብዙሕ ካልእ ገዲፍካ ወዲ ተስፉነ ኣብዛ እዋን እዚኣ ንመናብሮን ህይወትካን ክትብል ትገብሮ የማነ ጸጋም ደኣ እምበር ኣብ ዓቕሚ ናይ ስነ ጥበብ ጎደሎ ኣለዎ ኣይብልኒ። ኩሉ ሞያ ክንክን ይደሊ እዩ። ካብቶም ሞያውያን ጥራሕ ዘይኮነሲ ካብቶም ተጠቀምቲ ወይ ከዓ ተቐበልቲ ካብቲ ህዝቢ ማለት እዩ። ህዝቢ ከዓ ክነቅፍ ኣለዎ፣ ክንእድ ኣለዎ። ስለዚ ከምቲ ነቲ ማሸላ ይኹን ዕፉን ፍርያት ሓላውን ኣላይን ዘድልዮ ነቲ ኪነ ጥበባት ሃገር ከዓ ብኩሉ ሸነኻት ክንክን ይደሊ እዩ። እያሱ ተስፉነ ንፉዕ ድምፃዊ እዩ። ከምቲ ዝድለ ግን ኣይሰጎመን። ሕጂ እቲ ሪዝን ከዓ ንዑ እዩ ዝምልከት እንታይ እንተኮይኑ እዩ። ስለምንታይ ከምቲ ባህር በረኸት መንግስተኣብ ለበዋታት ወይ ከዓ ትንቢታት ዘንበረሉ ሕጂ ቁሩብ ዝጎደለ ኮይኑ ዝስምዐኒ ምሳይ ስለ ዘሎ እንታይ ኮይኑ ንሱ ከዓ ምናልባሽ ሓዳር ክኸውን ይኽእል እዩ። ካልእ ቻሌንጅ ኣጋጢምዎ ክኾን ይኽእል እዩ። ካሎም ድማ ኸሪበ፣ እንታይ እሞ ግበር ደልየ ካነባዕ መርየ። ኣንታ ሎሚ ድማ ኸሪመወይ፣ እንታይ እሞ ግበር ደልየ ካነባዕ መርየ። እንዳሕመኒ እንድዩ ዝሕማመይ፣ እንዳሕመኒ እንድዩ ዝሕማመይ። እዝጊ ምሓርካ ዘይትብለኒ ኸመይ፣ እዝጊ ምሓርካስ ኩለን እየን ዝብላኒ። እቲ ናትኪ ተስፋ ተኾነኒ፣ ንዕበ ዝጎነይ ድረዝኒ። ሰሊ ሰዲደልከ ኣለኹየ፣ ኣንቢርክዮ ዶ ኣለኹየ፣ ሰቲኽዮ ቢራወይ። ጓዶበይ ቀሺ ዘራጤንወይ፣ ፍተወክዶ መረጤን ወዲ ሃይማኖት። ቆልዓ ናይ ማሳዋ ዓብደልቃድር፣ ቆልዓ ናይ ማሳዋ ዓብደልቃድር። ጥዑም ቃሉ ከም ሻምብቆ እንዶር፣ ድረፈለይ ኮፍ ኢለ ክሓድር። ቆልዓ ናይ ማሳዋ ዓብደልቃድር፣ ቆልዓ ናይ ማሳዋ ዓብደልቃድር። ሰሊ ሰዲደልከ ኣለኹየ፣ ኣንቢርክዮ ዶ ኣለኹየ፣ ሰቲኽዮ ቢራወ፣ ብርም ተኾመሪ፣ ማዕጺድ ስበሪ፣ ሓሰሩ ንዓኺ፣ እኽሉ ንዓይ ኢለን ሓፍተይ፣ ብርር። ኦኬ፣ ሕጂ፣ ካብዚ ናይ በረኸት ስታይል ንኽወፅእ ብዙሓት ሰባት የብሉ ይዛረቡ እዮም። ግን በቃ በረኸት ሓንሳእ ኣብ ደሙ ኣትዩ። ከምኡታት ስለ ዝመፁ ኸዓ ኣብዘን ክልተ ሰለስተ ኣልቡም፣ እንተዘይተጋግየ ሰለስተ ኣልቡም እዩ። ኣብዘን ሰለስተ ኣልቡም ካብ ናይ በረኸት መንግስተኣብ ስታይል ውፅእ ኢሉ እዩ ደሪፍዎ። ካብ ዝገርመኩም መብዛሕትኡ ብፍላይ ቀዳመይቲ ካሴቱ ኣነ በዓል ሾንቄ፣ መብዛሕትኡ ሾንቄ፣ ዝተፃወትዋ ኣብቲ ስራሕ ዝያዳ ኢዶም ዘበርክቱላ ካሴት ኣላ። እታ መጀመርታ ኣልቡም ኩላትና ተንሰምዓ ብጣዕሚ ደስ ምበለኒ ነይሩ። ኣብኡ ዘሎ ደርፍታት ገና ናብ ክሊፕ ዘይበፅሐ እዩ። ብሰንኪ ምወላ፣ ብሰንኪ ገለ ክኾን ይኽእል እዩ። ብጣዕሚ ፅቡቕ ደርፊ ብናቱ ስታይል ተፃዊትዎ ዘሎ ተትሰምዖ ደስ ይብለኒ። ሕራይ እምበር፣ ዕላልና ቀጻሊ እዩ ዘሎ። ሓንቲ ጥዕምቲ ደርፊ ንዶክተር በሃር፣ በረኸት መንግስተኣብ፣ ድደረፍካሉ ነይራ። ደሪፈሉ፣ ኣብቲ እዋን ደሪፈሉ። ኣብቲ ሽዑ እዋን ዲኻ ደሪፍካያ፣ ድሓር ዲኻ ደሪፍካያ? ኣዝያ ጥዕምቲ እያ። ቅድሚ ሕጂ፣ ቅድሚ ናብዚ ዕላል ምእታውና ክሰምዓ ጸኒሐ እየ። እወ። ክተስምዓኒ ኸኣ ምደለኹ ነይረ። ኣብ 2014 እየ ደሪፈያ። ገላብ እምበለ እያ ትብል ኣርእስቲ ናይታ ካሴት፣ እታ ንዑ ዝደረፍኩላ ደርፊ እያ። ብኽራር ከኣ ክስምዐኪ እኽእል እየ። ሕራይ፣ ጽቡቕ። በዓል ሽራራ ጋዕሶ ቦታናይ፣ ሃረም ሙዚቃ ገላብ እምበላይ፣ ተማልኣኒ ምሳኻ፣ ተማልኣኒ ንኺድ ንዓናይ። በዓል ሽራራ ጋዕሶ ቦታናይ፣ ሃረም ሙዚቃ ገላብ እምበላይ፣ ተማልኣኒ ምሳኻ፣ ተማልኣኒ ንኺድ ንዓናይ፣ ተማልኣኒ ምሳኻ ንኺድ ንዓናይ። ዳዊት ኢኻ በገና ሃርሃሪ፣ ጥዑም ደሃይ ቃናይ ዘማሪ፣ ኣውራ ንህቢ ዘይሕለል ከራሪ፣ ተቐዲዕኻ ዘይትነጽብ ባሕሪ። ዳዊት ኢኻ በገና ሃርሃሪ፣ ጥዑም ደሃይ ቃናይ ዘማሪ፣ ኣውራ ንህቢ ዘይሕለል ከራሪ፣ ተቐዲዕኻ ዘይትነጽብ ባሕሪ። ካብ ጻት ንጻት፣ ኣኸኸኸ። ከምዚ እንዳበለት እያ እታ ደርፊ ትኸይድ። ኣዝያ ጥዕምቲ ደርፊ፣ ብጣዕሚ ደስ ትብል። ኣነ ከማን ፈትየያ። ኦኬ፣ የቐንየለይ። እዛ ደርፊ ኣሰራርሓኣ ከመይ እዩ ዝመስል? ግጥሚ፣ ዜማ ናትካ ኣበርክቶ ኣለዎ ድዩ ኣብኡ? ናተይ የብሉን። ግጥሚ ሚካኤል ነጋሲ ጎጄ እዩ ሰሪሕዋ። ዜማ ድማ ቴዎድሮስ ሓጎስ እሩር እዩ ሰሪሕዋ። ወዲ ክፍለ የሱስ ኦርጋን ተጻዊትዋ፣ እንዳ ተስፊት ስቱድዮ እያ ተሰሪሓ። እሞ ኣስሚዕካዮ ዶ? ኮፍ ኣቢልካ ደሪፍካሉ ትፈልጥ ዶ? ኣስሚዐዮ፣ ብጣዕሚ ተሓጒሱ። ኣረይ፣ ጽቡቕ። ስለዚ ሽመይ ኣልዒሉ ስለ ዝደረፈ ናእዳ፣ ከምኡታት ዝኣመሰለ ኣቕሪቡ። ግን ዝኾነ ሰብ ዋላ ሰላም ክብለካ ከሎ ኣብ መገዲ እናኸድካ ኣብ ገለ ዋ ከመይ ኣለኻ ኣታ ንፉዕ ኣታ ገለ እንተ ኢሉካሲ ከከም ዓቕሙ እቲ ኣቀራርባ ሰባት ክቐርቡኻ ከለዉ ናእዳ ይኹን ምስጋና ይኹን ኣዝዩ ከምዚ ብዘይ ነዳዲ ማኪና ዘይትኸይድ እቲ ደራሲ ይኹን እቲ ድምፃዊ ይኹን እቲ ኩሉ ስራሕ ኩሉ ሞያ ምትብባዕ ደሊ እዩ። ክሊፕ ኣላታ ዶ እዛ ደርፊ? የብላን። ክሊፕ የብላን። ሕጂ ግን ስለምንታይ ዘይተሰርሐላ ማለት እዩ? ምስዚ ናይ ዩትዩብ ናቱ ዝገብሮ ዘሎ ቁሩብ ገፊሕዎ እምበር ዳርጋ ክገብረላ እዩ። ኣብ መደብ ሒዝዋ ኣሎ ዶክተር በረኸት። ባዕሉ ክሕዛ ማለት እዩ? ባዕሉ እዩ ክሕዛ። ጽቡቕ ጽቡቕ። ዶክተር ባህር፣ ድምፃዊ በረኸት መንግስተኣብ ካብተን ኣዝዩ ዝፈትወን ክራራቱ ሓንቲ ከም ህያብ ሸሊምዎ ገለ ዕላላት ይሰምዕ እሞ እዚ ሓቅነት ኣለዎ ድዩ? ከመይ ነይሩ እቲ ኣጋጣሚታት? እስከ ብዛዕባኡ ኣለኒ። ማካምቦን ኣማትኣን መደብ ናይ ዩትዩብ ነይርዎ ዶክተር በረኸት መንግስተኣብ ወይ ድማ ራህባ። ራህባ ማለት ነቲ ሰብ እውን ንጹር ክኾነሉ ርእሲ ሃገራዊ ባህሊ ማለት እዩ። ፕረዚደንት ኢሳያስ ዝሃቦ ሽመት እዩ እዚ። ኣብ ናይ ዩትዩብ መደብ ነይርዎ ኣብ መካምቦ ዕለት 25 ወርሒ 12 2019 ይሸሊምኒ። ሽዑ ሸልመኒ ሓንቲ ቀያሕ ክራር እያ ነይራ። ንሳ ስለ ትፈኩሰሉ ንዕኡ ግን እዚኣ ይሸሊምኒ ንዓይ ኣብ ገዛ ምስ ዝከድክዎ ማለት እዩ። ተስፉ ሁነይ እዚኣ ቁሩብ ስለ ትኸብደኒ እዚኣ ውሰዳ ኢልኒ እዛ ክራር እዚኣ ሸሊምኒ ማለት እዩ። ቀይርካ ማለት እዩ። ቀይርኒ እወ። ጽቡቕ ጽቡቕ። ዕላልና ናብ ካልእ ዕላል ክንሰግር ኢና ሕጂ። ካብ ናይ ዶክተር ባህር በረኸት መንግስተኣብ ኣብኡ እንድሕር ብዛዕባኡ እንድሕር ዕላላት ኣበጊስናዮ ኣይውዳእን እዩ እሞ። ሕራይ እያሱ፣ ደፊርካ ከይትብለኒ እምበር ደረጃ ትምህርቲ ክንደይ ከም ዝበጻሕካ ክሓተካ ምደለኹ። 12። ጽቡቕ። ዕላልና ሕጂ ብእንግሊሽ ክንቅይሮስ ጸገም የብሉን ማለት እዩ። ንጀምር ዶ? እንግሊሽ ክትሓትኒ በዓል ኢዝ በዓል ኣር በዓል ዛት ካብ ዝርስዖም ክንደይ። ኤደን ሓፍተይ፣ በዚ ደርጊ እንድየ ትምህርቲ ወዲኤ፣ ብጀካ ሻቲንግ ዘ ዶር ኦፕኒንግ ዘ ዶር ካሊእ እንግሊዝ ዝበሃል ኣይርድኣንን። ደርጊ እንግሊሽ ኢሉ እዩ ግእዝ ምሂሩኒ ከይዱ ዚምባብዌ እዩ። ኧረ ደሓን ጸገም የለን። ናብ ካልእ ዕላል ቅድሚ ምስጋረይ ግን ሓንቲ ደርፊ ክትደርፈልና ምደለኹ ነይረ። ናይ ቀደም ደርፊ ዶ ክደርፈልኪ? ማለት ንሕናሲ ብናይ በዓል መብራህቱ ኣርኣያ፣ ንሕና ሓድሽ ዓዲ ኢና ተወሊድና ዓቢና፣ ንሳቶም ከዓ ደቂ ክርያ እዮም መስለኒ። ሕጂ ካብኡ ናብኡ ንሰምዖ ዝነበርና ደርፍታት ሓንቲ ካብ ናይ መብራህቱ ኣርኣያ ከስምዓኪ። እታ ክራር ኣብዛ ቅድሚ ግትር ምስ ኣበልካያስ ስቕ ኢለ ደርፊ ደርፊ ጥራሕ ኣብለኒ። ሓቅኺ፣ ሓቅኺ። ተገድም ናይ ልበይ ሓሳባ ጋኺሉ ንሞ ብኽፉቱ ይኣቱ ሽማግለ ሰብኣይ ንኣሽቱ ቆልዑ ምስ ንኣሽቱ ሉላ ናበይ ከይዳ ሓዝዋ ሓዝዋ እንታይ ድያ ኮይና እስከ ንገርዋ ሽዑ ፈሊጠዮ ካልእ ሓሳብ ጌራ ወይ ካልእ ጉዳይ ጌራ ቅድሚት ካብ ብዙሓት ኣውላድ ኣነሲ ዓይነይ ዘንበርኩላ ኣጆኹ ምሳኺ እዩ ቀልበይ ኣጆኺ ተፈታዊት ሉላ ሉላ ናበይ ከይዳ ወይ ሓዝዋ ሓዝዋ እንታይ ድያ ኮይና እስከ ንገርዋ ሽዑ ፈሊጠዮ ካልእ ሓሳብ ጌራ ወይ ካልእ ጉዳይ ጌራ። ደስ ክትብል። በዚኢታት ኢና ዓቢና፣ ካብዚ እቲ ናይ ጋዕላ ዝበሃል ዝብገስ። ኣብ ከመይ ኣጋጣሚታት ትደርፎ ነርኩም ማለት እዩ? እዚኢታት ኮፍ ኢልካ እንዳ ስዋ። ኣብቲ ግዜ እቲ ንሕናስ ንኣሽቱ ኢና ነርና። በዓል ወዲ ባየረ፣ በዓል ተኬ ዓካት ዝበሃል ኣለዉ ክራር ዝሃርሞም ሓድሽ ዓዲ። ፌሙ ዝነበረ ግን ወዲ ባየረ እንድዩ፣ ሶም እዮም ዝሃርምዎ ነይሮም። ንሕና ድማ ናታቶም እንዳሰማዕና ድሓር ክራር ምስ ጀመርና ኣብኡ ተኣቲና ማለት እዩ። ጽቡቕ። ኣብ ሙዚቃ፣ ኣብ ደርፊ፣ ኣብ ክራር ዝወጸካ እንዲ ዘይብልካ። ኣብዚ ቀረባ እዋን ዝሰማዕክዎ ግን ኣሎ። ኣብ ኮሜዲ ገለ ክነጥፍ ጀሚሩ፣ ገለ ወረ እውን ክትሰርሕ ጀሚርካ ኣለኻ እሞ። እወ፣ ኮሜዲ ሲ ኣለዉ፣ ኣዕርኽቲ ኣለዉ። በዓል ፈቓዱ መለስ ኬነዲ፣ በዓል ግርማይ ክፍለ፣ በዓል ጎጀ፣ ኮፍ ኢልና ዋላ እንዳተዘናጋዕና ከለና ድዩ ምዝንጋዕ ገለ የስሕቖም እየ። ነብሳ ምሓራ ቤክሲ ሓንቲ ምሸት ብሓንሳእ ኣምሲና ነይርና። ኣወል ስዒድ ነይሩ፣ ንሳ ኣጋጣሚ ኮፍ ኢልና ሕጂ ትርእየኒ፣ የዕልላ የዕልላ። ኣወል ስዒድ ወዲ ተስፉነይ ተዋሳኢ ኣዋስእዎ ኢላቶ፣ ዘይትረስዐኒ ነብሳ ምሓራ። እምበር በዓል ፈቓዱ መለስ ሕጂ በዓል ኬነዲ ወዲ ተስፉነይ ካብ ደራፋይ ክትከውን ተዋሳኢ ክትከውን ኢኻ ትሓይሽ ይብሉኒ። ኣነ ድማ ሕራይ ኢለ ብናታቶም ድፍኢት ይኣትዮ። ምኽንያቱ ነብሰይሲ ኣብ ስክሪን ክሪኣ ኣለኒ ኢለ ይኣትዮ እቲ ስራሕ ማለት እዩ። ሕጂ ኩሉ ግዜ ግን ካብ ህዝቢ እንዲኻ ትጽበ እቲ ሕማቕ ድዩ ጽቡቕ። ሕጂ ክልተ ኮሜዲ ሰሪሐ ኣለኹ። እቲ መልሲ ድማ ካብ ህዝቢ ክጽበዮ ማለት እዩ። በዓል ሽራራ ጋዕሶ ጎታናይ፣ ሃረም ሙዚቃ ገላብን በላይ፣ ተማላኣኒ ምሳኻ፣ ተማላኣኒ ንኺንዓናይ። በዓል ሽራራ ጋዕሶ ጎታናይ፣ ሃረም ሙዚቃ ገላብን በላይ፣ ተማላኣኒ ምሳኻ፣ ሚሊጎ።